سلام كما يتوعلو كبرى سماعتنا زهر ميني ميديايو أبنايلو مع 26 قنبض زيننا بيت فردي سفيا نتي أبز حلفة الري بكبيد وانجل سليا تخصيصو قداي كرات سانحا بيمانكيا نحلفة ماسرت مفرادو روسيا حموشت شودنا دبلوماسيات كتسوغو مخانا كمون أب كتما سينت بيترسبرغ زركب قنصل شودن كابز مسكرة ما تحيزو كعصو مخانو كمان عصب سرايت فاغنر نبخموت ناب سرايت روسيا نمركاب يدالو مهلون كالوتن زيناتات كلونايم حج بغطتها ناب زرزراتهم بيت فردي سفيا نتي أبزا حلفة الري بغبيد وانجل سليا تخصيصو قدايو كرأت سنحا بيمانكيا نحلفة مأسرت فريدو تفردي أبا قلقلود دحنات شودن سابو تقصيرو أبزا سرحالو زنبر أوان لعلتيس عازخون سنو دميسترات شودن مأكابو قليتلو بيت فردي وخل مرتعوتات دحر مغرب تخصاصي نجنزب كبل سنود ميستراو حبريتاتات شودن ناب تكال وتادراوي سليا روسيا GIU كقبل بمصنحو نعد ملكع معسرتي كم زفردو عملكيتلو أب فلما بيت فردي يقباي أب لعلي من أصحاو نزتوها بوسانون كرأ مخانو قليتو نيري نسو قدم أبيلون ببيت فردي وردا ستوكولم بسليا قبن خوين خمت رخبز فلت كوينو زي حالف سمون نايقباي حتو ملعالو تحبيرو له كلتيا محوات ناب روسيا سليو حبريتا بمقباليوم بخبيد وانجل تخصيصهم زانيحم بيمانكيا ناب روسيا كلت سليو حبريتا ملاخو دخونا قنات خلاي زي تسنعنا حاسوت حبريتا من بار مقلاصو راديو شودن سبتيبالا روسيا حموشت شودنويان ديبلوماسيات كتسقوق مخانا مينيسترو قديات وصات هاجر حبيرو سمز روسيا بزابو حبريتا أب كتما سينت بيترسبرغ زركب قنصل شودن كابز مسكرمات حيزو كعصوي شودن أبز حلف ورحي دبلوماسيات روسيا مسقاقا تتصابع سقمت منبارو روسيا قليز الله زمسقاق دبلوماسيات شودن كم قبر ملسنايتي أبز حلف ورحي بشودن تفتسم مسقاق حموشت دبلوماسيات روسيا يكايد ملاو زمدنا روسيان شودننكا أبز تحت درجة كم زركب مينيستر قديات وصا روسيا قليز الله أمباسادر شودن ناب روسيا مالينا مود ناب مينيستر قديات وصا روسيا تتصويعة بزعبا زي كونتات مبريتو هايبوالو روسيا زوسدتو سقمتو زحزن مخانو أبتهاجر بزعبا زمعبل زلو ألوتاو بوليتيكاو نهرن أهوغراوي تنطلو روسيان زملكت يكبل مينيستر قديات وصا شودن تبياس بيلستروم نأقلقلو زيناتي تي حبيرو መንግስቲ ቼክ ሪፐብሊክ ኣብ ሽወደናዊ መፍረይ ኣጽዋር BAE ሲስተምስ ሃግሉንስ 240 CV90 ዝዓይነትን ናይ ኩናት ተሽከርከርቲ ክትሽምት ምዃና ተፈሊጡ ዝሸመት ኣጽዋር ክሳብ 22 ቢልዮን ክሮና ዝበጽሕ ኮይኑ መለዋወጢ ቁሑን ስልጠናን ዘጠቓልል እዩ ዝመሸጣ BAE ሲስተምስ ሃግሉንድ ክሳብ ሕጂ ካብ ዘካየዶም እቲ ዝዓበየ ምዃኑ ኣካየዲ ስራሕቲ ኩባንያ ቶሚ ጉስታፍሰን ራስክ ገሊጹሎ ብርክት ዝበለ ሃገራት ካብዚ ትካል CV90 ዝዓይነትን ናይ ኩናት ተሽከርከርቲ ገዚአን ኣለዋ ዓመት ጥራይ ስሎቫክያ ናይ 14 ቢልዮን ክሮና ሸመተ ጌራ እያ እዚ ሃገር ቼክ ሪፐብሊክ ጌራቶ ዘላ ሸመተ ግና ኣዝዩ ዝዓበዩ ዝበለ ጉስታፍሰን ዝሸመታ ድሕሪ ናይ 10 ዓመታት ለዝብ ይካየድ ምህላውን 10 ሚእታዊት ካብዘን ተሽከርከርቲ ኣብቲ ሃገር ክገጣጠማ ምዃነንን ወሲኹ መልኪቱሎ ዝናኾነ ዝሸመታ ኣብ መንጎ ሽወደንን ቼክ ሪፐብሊክን ዘሎ ናይ ምክልኻል ምትሕግጋዝ ዘደንፊዑ ክብል ሚኒስተር ምክልኻል ሽወደን ፖል ዮሃንሰን ናብ ሬድዮ ሽወደን ኣብ ዝሰደዶ ናይ ጽሑፍ መልእኽቲ ሓቢሩሎ ድሕሪ ወራር ሩስያ ኣብ ልዕሊ ዩክሬን ናብ ዝትካል ዝመጽእ ጠለብ ኣጽዋር እናዓበየ ምምፁ ጉስታፍሰን ራስክ ኣመልኪቱሎ ዓሚ ናብ ፊንላንድ ልዕሊ 50,000 ስደተኛታት ምእታዎም እዚ ድማ ምስ ቅድሚ ዓምን ክወዳደር ብኣስታት 21,000 ከም ዝወሰኺ ተገሊጹ ምክንያት እዚ ብዝሒ ስደተኛታት ለበዳ ኮቪድ ምክንያት ብምግባር ተነቢሩ ዝጸንሐ ናይ ምእታው ክልክላታት ብምልዓል እዩ ክብል ኣብ ኣገልግሎት ኢሚግሬሽን ፊንላንድ ዳይሬክተር ልምዓት ዮሃንስ ሄርቬላ ገሊጹሉ ኣብ ፍቓድ ቪዛ ብዙሕ ወሰኽ ተገይሩሎም ምስ ስራሕ እተተሓሓዙ ተምሃሮ ከምኡውን ኣባላት ስድራ ቤት ብኣዝዩ ብዙሕ ቁፅሪ ኣትዮም ኣሎ ዝኾነ ወሰኽ ዘይረኣየ እንተሎ ሓተቲ ዕቑባ ጥራይ እዩ ክብል ሄርቬላ ወሲኹ ሓቢሩሉ ኣብዚ ዓመት ቁፅሪ ስደተኛታት ክውስኽ እዩ ዝብል ትፅቢት እኳ እንተዘየለ ኣብ ዝተናውሐ ግና እቲ ተሪኦ ናብኡ ከም ዘመልክት ተሓቢሩሎ ካብ 2000 ንድሓር ናብ ፊንላንድ ዝግበር ስደት ክውስኽ ምጽንሑ ኣብዚ ሕጂ እዋን ዘሎ ኣሰላልፋ ሽርክነታት ሃገራት ከዓ ንዘሉ ዕደላ ፍቓድ መንበሪ ክጸሉ ምዃኑ ሄርቬላ ኣዘኻኺሩሎ
روسيا ኣብ ፊንላንድ ዝበዝሑ ስደተኛታት ዘለዎ ሃገር ኮይና ኣብ 30 ዓመታት ቁጥሮም ናብ 6,000 በፂሑ ምህላው ካብ ሽወደን 2,600 ካብ ህንድን ኤስቶንያን 2,400 ፊሊፒንስ ከዓ 2,250 ምዃኖም ካብቲ ሃገር ዝወፁ ጸብጸባት የመልክቱ። ተምሃሮ ወፃኢ ሃገራት ብምኽንያት ትሑት ክፍሊት ኣብ ፊንላንድ ክመሃሩ ከም ዝመርፁ እንተኾነ ግና ብእንግሊዝኛ ዝወሃብ ፕሮግራማት ዝወሓዱ ብምዃኖም እዚ እናነከየ ክመጽእ ከም ዝኽእል ኣብቲ መጽናዕቲ ተመልኪቱሎ። ድሕሪ ወራር ሩስያ ካብ ሃገሮም ተበቲኖም ናብ ፊንላንድ ዝኣተዉ ዩክሬናውያን ግና ብምኽንያት ግዜያዊ ሓለዋ ኣብዚ ስታቲስቲክስ ከም ዘይተጠቓለሉ መርበብ ሓበሬታ ሄልሲንኪ ታይምስ ጸብጺባ ኣላ። ክቡራት ተኸታተልቲ ናብቲ ካልኣይ ክፋልና ቅድሚ ምሕላፍና ኣዝገዳሲ ሓበሬታ ናባኹም ከብለየ እሱ ከዓ ሃርሞኒ ሚድያ ንዘለዎ ኩሉ ናይ ሶሻል ሚድያ ካናላት ኣብ ሓደ ኣኪቡ ንዓኹምን ርእይቶ ክትቡ ሓሳብ ክትቡ ምስ ትደልዩ ከምኡውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዝኽእል ኩነታት ንገብር ኣለና። እሱ ከዓ ኣብዚ ዊሎ ዝብል ሊንክ ብዝለኩም ናብኡ ጠዊዕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም كتبلو تقولوا كومنت تدليكم قال أبو أتيخاون حاجز كجبر زدلون كجبرلو زغلن ناب كله كانالاتنا بحد سير خدلو زغل سلزخنا أبو تويعكم أبز لينك زي ناب كل حبري تحت كودن بزعبكم حبري تحت بنان ريتو تبنان مستدليخا بو ختصفرنا هم تقولوا نحبركم فوتو حجي ناب كال أي كفال نايتر استنا كوس دوكمه مس هارموني ميديا هم زلهم كبرى سمعتنا أمور داتا حلافي عصوب جوجل فاغنر وتعدراتو كاب يوكريناوت كتما بخموت ينسحبوا مهلاو مفليتو يفغني بريغوجين نبخموت كساب بحث سنة ناب سراويت روسيا أحلفو كبا مخانو كقلتسو كوان تتصنحي كيف قنا نكفالات تختما كساب حجي تقوصاصر مهلاو يتحبر سراويت روسيا نتخونتات كم محادرون دحرزت سقام كوينو سراويت فاغنر كملوسو دلوات مخانم بريغوجين قليتسلو نتا ختمان مقصصار ዝግበር ዘሎ ኪናት እቲ ዝነውሕን ኣዝዩ ደማውን ምዃኑ ካብቲ ከባቢ ዝወፁ ጸብጻባት ይመልክቱ። ንመንግስቲ ሩስያ ብምድጋፍ ነቲ ኪናት ዝመርሑ ዘለዉ ዕሱባት ቫግነር ኣብዚ ኣብ ባኽሙት ዝተኻየደ ኪናት ጥራይ 20,000 ካብ ወታደራቱ ከም ተቐትሎ ገሊጹ ኣሎ። ሎሚ ካብ ባኽሙት ኣሃዱታትና ንስሕብ ኣሎና ክብል ፕሪጎዥን ካብታ ብኺናት ዝዓነወት ከተማ ናይ ቪድዮ መልእኽቲ ፈኒዩሎ። BBC ኣብ ዝገበረቶ ምጽራይ እቲ ቦታ ኣብ ምብራቃዊ ክፋል ከተማ ባኽሙት ከም ዝርከብ ኣረጋጊጻላ። مبارك برا سمعتنا نلوم عرب 26 ግንቦት بهارميني ميديا ዝተዳለወ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ ውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።